መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ሰላም፣ ከመይ ጸኒሕኩም ክቡራት ተኸታተልትና? ስርዓት ህግደፍ ሎሚ ዕለት 1 ሓምለ 2025 እውን ኣብ ልዕሊ ሰልፊ ብልጽግና ኢትዮጵያ ካልእ ሓተታ ዘርጊሑ ኣሎ። ሚኒስትሪ ዜና ብወግዓዊ ድሕረ ገጹ ብመንገዲ ሻባይት.com ኣቢሉ ዝጠቅዖ ሓተታ ከኣ ሚኒስትሪ ዜና ህግደፍ የማነ ሻርሊ ኣብ ናይ ኤክስ ገጹ ደጊምዎ ኣሎ። ሃገራት ኤርትራን ኢትዮጵያን ንሓድሕደን ብቓላት ኣብ ዝወናጀላሉ ዘለዋ እዋን ሎሚ ዝወጸ ሓተታ ህግደፍ ቃል ብቓሉ ከምዚ ይብል። ኣርእስቲ ናይቲ ሓተታ ጭጉራፍ ባዕላ ሃሪማ ባዕላ ተእዊ እዩ ዝብል። ምሉእ ትሕዝትኡ ከኣ ዓሻ ንነገር የተዓባብዮ፣ ይሓላልኾ፣ ዝያዳ ጎነጻዊ ይገብሮ፣ ብልሒ ግን ብትብዓት ናብ ዝሓሸ ማእዝን የቕንዖ። ኣልበርት ኣንስታይን። ጉጅለ ፕሮስፐሪቲ ብዘቤታዊ መዋጥር ምሒር ተጨኒቑ ኣብ ዘለወሉ እዋን ህድማ ንቕድሚት መሪጹ ኣሎ። ብቕጽበተ ተስፋ ጉዳያት ንምትሕልላኽ ከባርዖ ዝሕልን ዘሎ ኲናታት ንምምኽናይ ብሰልበጣ ሓሶትን ጠቐነን ንኤርትራ ዝኸስስ ደብዳቤታት ካብ ሕቡራት ሃገራት ጀሚርካ ናብ ዝተፈላለየ ኣካላት ማሕበረሰብ ዓለም ክልእኽ ቀንዩ። ከምቲ ምስላ ዓረብ ዝብሎ ሃሪሙኒ በኽዩ ቀዲሙኒ ጠሪዑ እዩ ነገሩ። እዚ ስልቲ እዚ ሓድሽ ክስተት ኣይኮነን። ናይ ሕጂ ሓለቓ ስታፍ ሰራዊት ኢትዮጵያ ኣብ ሓደ ቃለ መሕትት ኣብ ኲናት ኢትዮ ኤርትራ 1998 መጥቃዕቲ ባዕልና ጀሚርናዮ ከለና ሰራዊት ኤርትራ ኣጥቂዑና ክበሃል ሰሚዕና፣ መንግስቲኸ ይሕሱ ድዩ ኢልና ኣብ ክንድኡ ሓፊርና ኢሉ ነይሩ። ናይ ዝሓለፈ 2 ዓመት ተኹታኺ ዘመተ ፕሮስፐሪቲ መን ይርስዖ? ጉዳይ ኣፍደገ ባሕሪ ንኢትዮጵያ ናይ ህላወ ጉዳይ እዩ። እንተስ ብሰላማዊ መገዲ እንተስ ብሓይሊ ኣፍደገ ባሕሪ ክህልወና ኣለዎ። ኣብ ግዜ ምኒልክ ብመጠኑ ደርግን ኢህወደግን ኣፍደገ ባሕሪ ክነውሕስ ኣይከኣልናን። እቲ ምቹእ ግዜ ሕጂ እዩ። ናይ ጂኦግራፍ እሱራት ኮይንና ክንነብር ኣይንኽእልን ኢና። ባሕሪ እንተዘይሃብኩምና ውሕጅ ኮይንና ክንጸርገኩም ኢና። ብዙሓት ስለ ዝኾንና ኣፍደገ ባሕሪ ክንውንን ኣህጉራዊ ሕጊ ይፈቕደልና እዩ። ዓባይ ሃገር ባሕሪ ዘይብላ ርትዓዊ ኣይኮነን። ናጽነት ኤርትራ ሕጋዊ ኣይኮነን። ኣብ ረፈረንደም ህዝቢ ኢትዮጵያ ድምጹ ኣይሃበን። ወደብ ዓሰብ ናትና እዩ። ኣብ ቀረባ ግዜ ከነምልሶ ኢና። ኣብ ዓሰብ ኮሪደር ልምዓት ከነተግብር ኢና። ሃለፍታ ናይቲ ጽላለ መወዳእታ የብሉን። እዚ ኩሉ ንልኡላውነት ኤርትራ ዝደናደን፣ ንረዚን ታሪኽ ህዝቢ ኤርትራ ዘቆናጽብ፣ ንኲናት ዝተዃትኽ ቁዘማን ታህዲዳትን እናሃገገ፣ ኤርትራ ካብ ሕሱር ዜናውን ዲፕሎማስያውን ዘመተ ተሓይባ ምጽንሓ ኩሉ ዝፈልጦ እዩ። ኣብ ታሪኽ ተደጋጊሙ ከም ዝተራእየ፣ መንግስታት ኢትዮጵያ ብቕኑዕን ውድዓውን መንገዲ ሽግራቶም ኣብ ክንዲ ዝፈትሑ፣ ዛዕባ ካብ ውሽጢ ንግዳም ንምቕናዕ ንኤርትራ ክኸሱ እዮም ዝጓየዩ። የግዳስ ሎሚ ንህዝቢ ኢትዮጵያ በዚ ብሉይን ፍሹልን ሜላዚ ኣደናጊርካ ናብ ሓዊ ክትጠብሶ ዝከኣል ኣይኮነን። ክፍለጥ ዘለዎ ሓቅታት፣ ኤርትራ ካብቲ ብይን ኮሚሽን ዶብ ዝተሓንጸጸን ዝተመልከተን ኣብ ካርታ ዓለም ዝሰፈረን ኣህጉራዊ ዶብ ወጻኢ ዝሓዘቶ ስድሪ መሬት የለን። እዚ ሓቂ እዚ ኩሉ ኣብ ፍትሕን ርትዕን ዝኣምን ኣማእዝዩ ዝፈልጦ ጉዳይ እዩ። በዚ ዘሎ ቴክኖሎጂ ድማ ዘወላውል የብሉን፣ መመሳመሲ ንኹናት እውን ክኸውን ኣይክእልን። እቲ ዝቐረበ ጠቐነ፣ ውዕል ሰላም ፕሪቶርያ ምስ ተኸተመ፣ እቲ ንግጭት ሰሜን ኢትዮጵያ ከም ዕድል ንምድኻም ኢትዮጵያ ዝረኣዮ መንግስቲ ኤርትራ ኣዝዩ ተጻባኢ መንገዲ እዩ ክኽተል መሪጹ ይብል። እዚ ፍጹም ሓሶት እዩ። ብሓፈሽኡ ኣብ ኢትዮጵያ ኮነ ኣብ ካልኦት ሃገራት ዝኽሰት ውጹእ ውሽጣዊ ሽግር ብዝምልከት መርገጺ ኤርትራ ካብ ነዊሕ ኣትሒዙ ብተደጋጋሚ ዝተገልጸ ንጹርን ዘየሻሙን እዩ። ዘቤታዊ ጉዳያት ካብ ምጉህሃርን ካብ ዘየድሊ ምትእትታውን ተሓይብካ ሰብ ጉዳይ ዘላቒ ፍታሕ ንኸምጹ ምትብባዕን ምድግጋፍን እያ ትኣምን። በዚ መትከላዊ እምነት እዚ መንግስቲ ኤርትራ ሰላምን ጸጥታን ዞባና ከውሕስ ዝኽእል ርእይቶኡን መትከላቱን ኣነጺሩ እናገለጸ፣ ኣብ መንጎ ህዝብታት እዚ ዞባ ሕውነት፣ ማዕርነትን ምትሕብባርን ዘደንፍዕ ባይታ ንምፍጣር ብሃናጺ ጽምዶን ብግብርን ውፉይ ጻዕሪ ከካይድ ምጽንሑ ኩሉ ዝምስክሮ እዩ። ኣብቲ ፈለማ ብልጽግና ቆርበት በጊዕ ተኸዲኑ ምስ መጸ፣ መንግስቲ ኤርትራ ዘይተቖጠበ ደገፍ ዝሃቦ እውን ካብዚ መትከላውን ቅዱስን ዕላማ ብምንቃል እዩ። ኣብ መደምደምታ፣ ኣብ መንጎ ጎረባብቲ ህዝብታት ጽልኢ ብምስዋር፣ ዛዕባ ካብ ውሽጢ ንግዳም ብምቕናዕ፣ ኣብ ገዛእ ህዝብኻ መትሓዚ ዘይብሉ ሓድሕዳዊ ኲናት ኣባሪዕኻ ንቕድሚት ብምህዳም ክፍታሕ ዝኽእል ግድላት የለን። ኣብ ክንድኡ ብሰፊሕ ኣእምሮ ቀይሕ መስመር ከይሰገርካ ንሰላምን ምትሕብባር ህዝብታት ምውፋይን ምትባዕን የድሊ። ከምቲ ኣሪስቶቴል ዝብሎ፣ ኣብ ውግእ ካብ ምስዓር ንላዕሊ ሰላም ምህናጽ እቲ ዝበለጸ ዓወት እዩ። ክቡራት ተኸታተልትና፣ እቲ ሎሚ ዝወጸ ሓተታ ነዚ ክትከታተልዎ ዝጸናሕኩም ይመስል። ስርዓት ብልጽግና ዓሰብ ኢሉ ምዝራብ ካብ ዝጅምር፣ ከምቲ ህግደፍ ዝብሎ፣ ካብ ቅድሚ 2 ዓመታት ጥራሕ ዘይኮነ፣ ቅድሚ 7 ዓመታት ኣብ ቅድሚ ህዝብን ኣብ ቅድሚ ኢሳያስ ባዕሉን ኣብ ኣዳራሽ ሚሌንየም እዩ ጀሚርዎ። ሽዑ ሓያሎ ኤርትራውያን ዓሰብ ክንማቐል ኢና እንታይ ማለት እዩ ኢሉ ክሓትት እንከሎ፣ ህግደፍ ጸማም እዝኒ ሂብዎ። ኣምባሳደር ዲና ሙፍቲ ኤርትራውያን ካብ ኢትዮጵያ ምፍላዮም ሕጉሳት ኣይኮኑን ክብል እንከሎ፣ ህግደፍ መልሓስ እያ ተዓንቂፋቶ፣ ኣይትንቀፍዎ ኢሎምና። ወረ ስለምንታይ ነዚ ኢትዮጵያዊ ኣምባሳደር ነቒፍኩሞ ተባሂሎም ካብ ህግደፍ ዝተነጸሉ ነይሮም? ኣብ ኢትዮጵያ ዝተፈላለዩ በዓላት ክበዓሉ እንከለዉ፣ ካርታ ኤርትራ ምስ ካርታ ኢትዮጵያ ተሓዊሳ ትሰኣል ነይራ። እዚ ጉዳይ እንታይ እዩ ዝኸውን ዘሎ ምስ ተባህለ፣ ተረፍ ወያነ ተቓወምቲ ዘውርይዎ ዘለዉ እዩ ይበሃል ነይሩ። ሎሚ ወያነ ኣካል ጽምዶ ኮይና። ኣብይ ኣሕመድ እውን ሓደ እዋን ኣስመራ ገይሹ ምስ ተመልሰ፣ ንነጻነት ኤርትራ ዝተኸፍለ ዋጋ ትርጉም ዘይብሉ ከም ዝነበረ ገሊጹ ነይሩ። ህግደፍ ግን ነታ ዘረባ ቆርጢምዋ። ጥራሕ ኲናት ትግራይ ትስለጠኒ፣ ወያነ ካብ ገጽ ምድሪ ትጥፋእ እምበር፣ ብልጽግና ዝሓለሙ እንተሓለሙ ኣይግድሰንን ዝብል መርገጺ ሒዙ ዝነበረ ህግደፍ፣ ሎሚ ግልብጥ ኢሉ ብልጽግና ዓሰብ ይብል ኣሎ፣ ወያነ ምሳይ ጽመዱ ብሓደ ኮይንና ንመክት ኢሉ ማልያ ቀይሩ መጺእና። ብልጽግና ንኲናት ይዳሎ ከም ዘሎ ምስ ተፈልጠ ዝተመስረተ ናይ ጽምዶ ፖለቲካ ከኣ ናይ ሰላም ፖለቲካ እዩ ተባሂልና ንንገር ኣለና። ጽምዶ ግን ንማዕበላዊ መጥቃዕቲ ብልጽግና ንምዝሓል መሻርኽቲ ንምርካብ ኣብ ዝነበረ ሃሰውሰው ዝተረኽበ ፖለቲካ እዩ። እምበር ህግደፍን ትግራይን ደኣ ካብ መዓስ ተሳንዮም? ብዝኾነ ህግደፍ ሎሚ ቕነ ወግሐ ጸብሐ ሓተታ የብዝሕ ኣሎ። ብልጽግና እውን ኣብ ዘለዎ ኮይኑ ምፍካር ኣይሓመቐን። ከምቲ ሓተታ ህግደፍ ዝበሎ፣ ብልጽግና ኣብዚ እዋን እዚ ኣብ ከቢድ ዘቤታዊ ግጭታት እዩ ተቐርቂሩ ዘሎ። ምስ ህግደፍን ወያነን ካልእ ግንባር ፈጢሩ ኣብ ኲናት ክኣቱ ከኣ ፈጺሙ ዘዋጽኦ ኣይመስልን። ህልኽ ብልጽግናን ህግደፍን ድሕሪ ውዕል ፕሪቶርያ እዩ ዝጅምር። ቀስ እናበለ ከኣ ኣብዚ ደረጃ እዚ በጺሑ ኣሎ። ካብዚ ንደሓር ክመጽእ ዝኽእል ኣዝዩ ሓደገኛ እዩ። እቲ ኲናት እንተተወሊዑ፣ መላእ ዞባ ቀርኒ ኣፍሪቃ ኣብ ከቢድ ዕግርግር ክኣቱ ይኽእል እዩ። ሞት ዜጋታት ከኣ ካብቲ ቅድሚ ሕጂ ዝረኣናዮ ዝዛየደ ክኸውን እዩ። ህግደፍ ካብ ቃላትን ተግባራትን ብልጽግና ተበጊሱ ክውረር እየ ይብል ኣሎ። ብልጽግና ከኣ ህግደፍ ክወረኒ ይሓስብ ኣሎ ብምባል ንማሕበረሰብ ዓለም ደብዳቤታት ይልእኽ ኣሎ። ዓለም እውን ትዕዘብ ኣላ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።